اخبرتاو سلامتنا كابزي كاب كتما نورنبرغ جرماني بصحكم نمدبات مستيات بيتنا ابي وشت ايرتران ابي زستفرالي كورنعد عالم كنكم كتكتاتلو مسانا زلخوم كبرات تخاتلتنا نلو مزبلنا يتحستو مدبنا اتصافيفنا ابي استوديو ترخيبنا لنا مسانا تصنحو ኤርትራውያን ስደተኛታት ካብ ጭቆና ስርዓት ግደፍ ሀዲሞም ናብ ኢትዮጵያ በመስጋር አብ ዝተፈላለየ ማስከራት ትግራይ ንልዕል 10 ዓመታት ክነብሩ ከም ጸንሑ ኩሉ ዝፈልጠዩ ክልል ትግራይ ንልዕሊ 4 ኣዋርሕ አብ ከቢድ ናይ ኩናት ቀለውላው ምስኣተወት ግን ውሕስነት ናይዞም ብሓፈሻ ክሳብ 1,000 ዝግመት ቁፅሪ ዘለዎም ኤርትራውያን ስደተኛታት አብ ኣሸቃሊ ኩነታት ወዲቁ ይርከብ نزا عمل كتنا محبرة سب عالم مقالبون خقابر اللوم كاب مسنداو مستيات بيتنا ناب مراحيت جرمن أنجلا ميركل استلعك كولو عمل اختلو نتي ناب بيتا منقس جرمن استلعك بقوانقوا جرمن استتحف تحف ناب تقرنيا ترقبنا أغربنا يلنا كمز السعب كاا ينبب كبرتي تشانسلر جرمن أنجلا ميركل أقدمنا نتي أبي زستفلالي أوان كاب ملع عالم بفلايكا كاب مأكلاي مبرقن أفريكان نابي جرمن استسددو تساق عزينا برام سدتنياتات نسخن منقستخن كتر إيوود سنحكم التحبابار عزينا نمسكن أبي عالمنا أبي زستفلالي كبابيتات سدتنياتات أبي حدقا إيوود كوكوان تخونو نلومي هتوطن كولتوف كبرمال سيزاد ليون عالم أقالبوغت كبرو اللوز قبقا ጉዳይ ኤርትራውያን ስደተኛታት አብ ኢትዮጵያ ስለዘሎ ነዚ ደብዳቤ እዚ ክንጽሕፍ ተገዲድና ኣለና ከምቲ መንግስቲ ጀርመን እውን ብቐረባ ዝከታተሎ ዘሎ ኣብዚ እዋን ኣብ ኢትዮጵያ ኣብ መንጎ ፈደራላዊ መንግስቲ ኢትዮጵያን ክልላዊ መንግስቲ ትግራይን ብዕለት 4 ሕዳር 2020 ኩናት ድሕሪ መወልዑ ክሳብ ሕጂ ኣብ ልዕሊ ሰላማውያን ሰባትን ኣብቲ ክልል ተዓቒቦም ጸንሑ ኤርትራውያን ስደተኛታትን ከቢድ ማህሰይቲ ኣውሪዱን የውርድ ኣሎን ኤርትራውያን ስደተኛታት ኣብ ትግራይ ንልዕሊ 10 ዓመታት ኣብ ዝተፈላለየ ማዓስከራት ክቐመጡ እኳን ተጸንሑ ካብ ቅድሚ 4 ኣዋርሕ ጀሚሮም ግን ብዙሓት ደሃዮም ዝጠፍኡ ህይወቶም ዝሓለፈ ናብ ከተማታት ኢትዮጵያን ናብ ጎረቤት ሃገር ሱዳንን ዝተሰዱን ከም ዘለዉ ፈሊጥና ኣለና ካብተን ኣብቲ ክልል ዝነበራ 4 ማዓስከራት ሎሚ እተን ክልተ ማለት ማዓስከራት ዓዲ ሓርሽን ማይ ዓይንን ጥራሕን ኣገልግሎት ዝህባ ዘለዋ ማዓስከራት ሕንጻጽን ሽመልባን ሙሉእ ብሙሉእ ስለስተ ዓፅዋ ዝኾነ ስደተኛ የብለንን እቶም ኣብኡ ዝነበሩ ስደተኛታት ገሊኦም ብመንግስቲ ኤርትራ ብሓይሊ ናብ ኤርትራ ከም ዝተመልሱ ሓበሬታ ኣለና ኣብቲ ኸባቢ ኣብ መንጎ ሰራዊት ትግራይ ሓይልታት ምክልኻል ኢትዮጵያ ሰራዊት ኤርትራን ናይ ኣምሓራ ምልሻን ኣብ ዝተገብረ ከቢድ ኩናት እውን እዞም ስደተኛታት ግዳይ ኮይኖም እዮም ናይ ውድብ ሕቡራት ሃገራት ናይ ስደተኛታት ላዕለዋይ ኮሚሽን ከባቢ 20,000 ኣብ ትሕቲኡ ተመዝጊቦም ዝነበሩ ኣብ ሕንጻፅን ሽመልባን ዝነበሩ ስደተኛታት ደሃይ ከም ዘይብሎም ሓቢሩ እኳ እንተኾነ ክሳብ ሕጂ ግን ንሃለዋቶም ዝሓትት ኣካል ኣይተረኽበን መንግስቲ ኢትዮጵያ እውን ነቶም ጽላል ዝሓተቱ ስደተኛታት ከለላ ክኾነሎም ኣይከኣለን ዝተገብረሉ ተደጋጋሚ ምሕፅንታ እውን ኣብቲ ጉዳይ ተገዳስነት ኣይርኣየን ኣብዚ እዋን ግን ኣብ መላእ ዓለም ዝርከቡ መቕረብ ናይዞም ስደተኛታት ኣብ ሸቐሎት ይርከቡ ከም ዝፍለጥ ካብቲ ክልል ሓበሬታ ንምርካብ ኣዝዩ ኣጸጋሚ ስለ ዝኾነ ሃለዋት እቶም ተሪፎም ዘለዉ ስደተኛታት ከመይ ከም ዘሎ ንጹር ስእሊ የለን ሎሚ እተን ተሪፈን ዘለዋ ክልተ ማዓስከራት ኣብ ትሕቲ መንግስቲ ኢትዮጵያ ዝቆጻጸሮ መሬት ትግራየን ዝርከባ ይኹን እምበር እቶም ስደተኛታት ሓለዋ ይግበረሎም የለን ኣብቲ ኸባቢ ዝተፈላለዩ ዕጡቓት ስለ ዝንቀሳቐሱ እውን ተደጋጋሚ ሓደጋታት ከጋጥሞም ጸኒሑ እዩ ካብዚ ተበጊስና መንግስቲ ጀርመንን ሕብረት ኣውሮጳን ንህይወት ዓሰርተታት ኣሸሓት ስደተኛታት ንምድሓን ቆራጽ ስጉምቲ ክወስድን ምትሕብባር ከርእይን ንምሕፀን ኣለና ካብ መንግስቲ ጀርመን እናሓቶም ህጹፅ ጠለባት እዞም ስዕብ እዮም ቀዳማይ መንግስቲ ጀርመን ነቶም ኣብ ትግራይ ዝርከቡ ኤርትራውያን ስደተኛታት ውሕስነቶም ንምርግጋጽን ካብ ዝተፈላለዩ ዕጡቓት ሓይልታት ንምክልኻልን ሓለዋ ክግበረሎም ንመንግስቲ ኢትዮጵያ ጸቕጢ ምፍጣር ካልኣይ
እቲ ክሳብ ሕጂ ኣብ ልዕሊ ዞም ስደተኛታት ዝወረደ ዘይሕጋዊ ተግባራት ብነፃ ኣካል ክምርመርን ኣብ ገበን ተዋፊሮም ዝነበሩ ኣካላት ኩሎም ብሕጊ ክሕተቱ ምስራሕ ሳልሳይ ኣብቲ መዓስከር ናይ ምግብን መድሃኒትን ቀረብ ሕፅረት ስለ ዘሎ ውሃብቲ ረድኤት ናብቲ መዓስከራት ኣትዮም ስርሖም ክሰርሑ መንግስቲ ኢትዮጵያ መንገዲ ክኸፍት ፀቕጢ ምፍጣር ራብዓይ ኣብዚ እዋን ክልል ትግራይ ናይ ኩናት መናሃርያ ኮይና ስለ ዘላ እዞም ስደተኛታት ብቕልጡፍ ናብ ካልእ ውሑስ ቦታ ክግዕዙ ምእንቲ ቦታ ክዳለወሎም መንግስቲ ጀርመን ቁጠባዊ ምትሕግጋዝ ክገብር ሓምሻይ እቶም ኣብ ኢትዮጵያ ዝርከቡ ናብ ስድራ ቤታቶም ከይጠርነፉ ብሰንኪ ክርከብ ዘይከኣለ ሰነዳት ተዓናቒፎም ዘለዉ ስደተኛታት ኣብ ኣዲስ ኣበባ ዝርከብ ኤምባሲ ጀርመን ሙሉእ ምትሕግጋዝ ክገብረሎም ንፅውዕ ሻድሻይ ሎሚ ኣብ ኢትዮጵያ ዝቀጻጸል ዘሎ ፖለቲካዊ ምዕባለታት ናብ ዓሌታዊ ጎንፂ ተሰጋጊሩ ስለ ዘሎ መንግስቲ ኤርትራ እውን ኣብ ጎድኒ ፈደራላዊ መንግስቲ ኢትዮጵያ ደው ኢሉ ብቐጥታ ኣብቲ ኩናት ይሳተፍ ስለ ዘሎ ኣብ ልዕሊ ዞም ስደተኛታት መጥቃዕቲ ከይወርድ ልዑል ሸቕሎት ኣሎ ስለዚ መንግስቲ ጀርመን ነቲ ክመፅእ ዝኽእል ህልቂት ተገንዚቡ ነገራት ካብ ዝኸፍአ ናብ ዝገደደ ከይተሰጋገሩ ከለዉ ህፁፅ ፍታሕ ከናዲ ኣጥቢቕና ንምሕፀን ንዝግበረልና ምትሕግጋዝ ኣቐዲምና ነመስግን 14 መጋቢት 2021 ምድላው መስትያት ቤትና ዘካርያስ ክብረኣብ ክቡራት ተኸታተልትና እቲ ተላኢኹ ዘሎ ህፁፅ ደብዳቤ እዚ ክትከታተልዎ ፀናሕኩም እዩ ነይሩ በዛ ኣጋጣሚ ነፍሲ ወከፍ ኤርትራዊ ምትእኽኻብ ኣብ ዘዘለዎ ናብ ክቕይሩ ዝኽእሉ ኣካላት ድምፂ ንምዃን ክሰርሕን ኣብ ማሕበራዊ መራኸቢታት ብፍላይ ኣብ ትዊተር ኣቓልቦ ዓለም ንምስሓብ ወፍሪ ክገብርን ንተሓሳስብ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ